ኣርእስተ ዜና። ኣብ ክልል ኣምሓራ ዝርከቡ መብዛሕትኦም ከባብታት ናብ ሰላማዊ ምንቅስቓስ ምምላሶም ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ገሊጾም። ኣብ ክልል ትግራይ ዝርግሐ HIV ኤድስ ኣብ ብርኪ ለበዳ ከም ዝርከብ ቢሮ ጥዕና እታ ክልል ኣፍሊጡ። ካብ ወጻኢ እስራኤል ኣግባብ ክትገብር ዝቐረቡ ጻውዒታት ክትሰምዕ ኣለዋ ክትብል ኣውስትራልያ ኣተሓሳሲባ። ሰላም ጥዕና ብለይ ክቡራት ተመልከትና፣ መኣዲ ዜናና ጀሚሩ ኣሎ። ዜናታት እንዳመራሕኩም ምሳኹም ጸንሕ ኣነ ብርሃን ፍስሓየ። ሰናይ ምክትታል። ቅድሚኡ ግን ናብ ሓጸርቲ ዜናታት ከምርሕ። ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራሕ ኣብ ኦልድ ፖርት ጅቡቲ ተረኺቦም ከይዲ ምጉዕዓዝ ዘመናዊ ድኹዒ ዘመነ ምህርቲ 2016-17 ብዕሊ ኣበሲሮም። ኣብቲ ስነ ስርዓት ሚኒስትር ሕርሻ ዶክተር ግርማ ኣመንቴ፣ ሚኒስትር ዴኤታ ሕርሻ ዶክተር ሶፊያ ካሳ፣ ዋና ፈጻሚ ስራሕ ትራንስፖርትን ሎጂስቲክስን ባሕሪ ኢትዮጵያ ዶክተር በሪሶ ኣመሎ፣ ኣቦ ወንበር ወደብን ነጻ ንግድን ጅቡቲ ኣቡበከር ዑመር ሃዲ፣ ኣምባሳደር ኢትዮጵያ ኣብ ጅቡቲ ብርሃኑ ጸጋይ ሓዊሱ ካልኦት ትካላትን ሓለፍቲ ስራሕን ተረኺቦም። ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራሕ ኣብቲ እዋን ንዘበነ ምህርቲ 2016-17 ዝውዕል ዘመናዊ ድኹዒ ንምቕራብ ብትኹረት እናተሰርሐ ከም ዝርከብ ተዛሪቦም። ሚኒስትር ሕርሻ ዶክተር ግርማ ኣመንቴ ብወገኖም ንዘመነ ምህርቲ 2016-17 ዝውዕል ዘመናዊ ድኹዒ ንሓረስቶት ንምብጻሕ ካብ ዕድጊት ኣትሒዙ ክሳብ ምጉዕዓዝ ኣብ ዘሎ ከይዲ ብዕቱብ ይስራሕ ምህላው ገሊጾም። ንዘመነ ምህርቲ 2016-17 23 ሚልዮን ኩንታል ዘመናዊ ድኹዒ ተገዚኡ ንምቕራብ እናተሰርሐ ይርከብ ዝበሉ እቶም ሚኒስትር፣ ካብዚ ውሽጢ ድማ 13 ሚልዮን ኩንታል ዕድጊት ዘመናዊ ድኹዒ ብምፍጻም ኣብ ከይዲ ምጉዕዓዝ ይርከብ ኢሎም። ምስ ዝሓለፈ ዓመት ዘመነ ምህርቲ እንትነጻጸር፣ ኣብ ዘመነ ምህርቲ 2016-17 ብበዝሒ ብትሑት ዋጋን ብጽሬትን ክግዛእ ምኽኣሉ እዮም ኣፍሊጦም ዘለዉ። ዕውትነት ዲፕሎማሲ ዓውዲ ፖለቲካ ንዲፕሎማሲ ቁጠባ ሰፊሕ ዕድል ከም ዝፈጠረ ሚኒስትር ጉዳያት ወጻኢ ፌደሪኢ ገሊጹ። ወሃቢ ቃል እቲ ሚኒስትር ኣምባሳደር መለስ ኣለም ኣብ ዝሃብዎ መግለጺ፣ ኣብ ቀዳማይ ርብዒ ዓመት 2016 ዓመተ ምህረት ተሰማዕነት፣ ጽዕንቶ ፈጣራይነትን ተረባሕነት ቁጠባን ስራሕቲ ዲፕሎማሲ ዕላዊ ዝኾነሉ እዩ ኢሎም ኣለዉ። ብብርኪ መራሕቲ ኣብ ዝተፈላለያ ሃገራት ዑደትን ስምምዕነት ቀጥታ ኢንቨስትመንትን ሓዊሱ ረብሓ ሃገር ዝሕልው ዝተፈላለዩ ኣማራጽታትን ስምምዕነታትን ከም ዝተፈጸሙ እዮም ሓቢሮም። ብመሰረት እዚ ልዕሊ 53 ዝኾኑ ሰብ ሃፍቲ ወጻኢ ዓዲ ኣብዚ ቀዳማይ ርባዕ ዓመት ናብ ኢትዮጵያ ብምምጻእ ዑደት ከም ዝገበሩ ተዛሪቦም። ኣብ ዓውዲ ዲፕሎማሲ፣ ቱሪዝም፣ ቴክኖሎጂን ቁጠባን ሰፊሕ ምንቕቓሕ ከም ዝተፈጥረ እውን ሓቢሮም። ኣብ ኣዲስ ኣበባ መንበሪኦም ዝገበሩ ዲፕሎማሰኛታት ኣብ ኢትዮጵያ ዘሎ ምንቅስቃስ ቱሪዝም ብዝምልከት መብርሂ ተዋሂብዎም። ሚኒስትር ቱሪዝም ኣብ ኢትዮጵያ ዘሎ ምንቅስቃስ ቱሪዝም ኣመልኪቱ ተቐማጥነቶም ኣብ ኣዲስ ኣበባ ንዝገበሩ ዲፕሎማሰኛታትን ኣምባሳደራትን መብርሂ ሂቡ። ሚኒስትር ዴኤታ ስለሺ ግርማ፣ ኢትዮጵያ ኣብ ኣፍሪካ ብሃፍቲ ቱሪዝም ፈላሞት ካብ ዝበሃላ ሃገራት ከም ዝኾነት ተዛሪቦም። ይኹን እምበር ኣብቲ ዓውዲ ክትረኽቦ ዝግባእ ቁጠባዊ ረብሓ ብኣግባቡ ከይረኸበት ከም ዝጸንሐት ሓቢሮም ኣለዉ። ኣብዚ ሕዚ እዋን መንግስቲ ነቲ ዓውዲ ዝሃቦ ቆላሕታ ነባራት መባጽሕ ቱሪዝም ብዝበለፀ ዘበናዊ ናይ ምግባር ስራሕ ተሰሪሑ እዩ ኢሎም። ሕማም ሽሮኽ ወይ እውን ኮሌራ ኣብ ትግራይ ከም ዘጋጠመ ግዝያዊ ምምሕዳር ክልል ትግራይ ኣፍሊጡ። እቲ ግዝያዊ ምምሕዳር ኣብ ዘውፅኦ እዋናዊ መግለፂ፣ እቲ ሕማም ካብ ዝሓለፉ መዓልትታት ጀሚሩ ኣብ ዝተፈላለያ ከባብታት ዞባ ደቡብ ትግራይ ከም ዝተርኣየን ክሳብ ሕዚ በዚ ሕማም ሞት ከም ዘጋጠመን ገሊጹ ኣሎ። ካቢኔ ግዝያዊ ምምሕዳር ትግራይ 22 ጥቅምቲ 2016 ዓመተ ምህረት ኣብ ዘካየዶ ስሩዕ ኣኼባ፣ ነቲ ኣጋጢሙ ዘሎ ለበዳ ብዝርዝር ከም ዝገምገመን ኣንፈታት ከም ዘቐመጠን እውን ኣብሪሁ ኣሎ። ብመሰረት እዚ፣ ብርእሰ ምምሕዳር ግዝያዊ ምምሕዳር ክልል ትግራይ ዝምራሕ ሓይሊ ዕማም ብምጥያሽ ቀልጢፉ ናብ ስራሕ ንክኣቱ ወሲኑ ኣሎ። ሕድሕድ ቤት ዕዮ ግዝያዊ ምምሕዳር ክልል ትግራይ ድማ ነዚ ለበዳ ንምክልኻል ዘኽእል ቆላሕታ ሂቡ ክሰርሕ ከም ዘለዎ ካቢኔ ግዝያዊ ምምሕዳር መምርሒ ሂቡ። ህዝቢ እውን ነቲ ኣጸጋሚ ጥዕናዊ ኩነታት ብዝግባእ ተረዲኡ ዓርሱን ከባቢኡን ካብዚ ሕማም ንምክልኻል ብልዑል ትኹረት ክረባረብን መንግስቲ በብእዋኑ ዘውርዶም ኣንፈታት እናተኸታተለ ንተግባራውነቶም ሓጋዛይ ግደ ክጻወትን ግዝያዊ ምምሕዳር ትግራይ ጻውዒት ኣቕሪቡ። ኣብ ከተማ መቐለ ልዕሊ 44 ኪሎ ሜትሮ ስራሕቲ ህንፀት ኣስፋልት ይሳለጥ ምህላው ተሓቢሩ። ግዝያዊ ምምሕዳር ከተማ መቐለ ብልዕሊ 6.2 ቢልዮን ብር ልዕሊ 44 ኪሎ ሜትሮ ስራሕቲ ህንፀት ኣስፋልት የሳልጥ ከም ዘሎ ተገሊጹ። ከንቲባ ግዝያዊ ምምሕዳር ከተማ መቐለ ኣይተ ኤልያስ ካሕሳይ፣ እቲ ጽርግያ ምስ ሱር ኮንስትራክሽን ብምዃን ይህነጽ ከም ዘሎ ሓቢሮም። ኣብ ህንፀት እቲ ኣስፋልት ግደ ሕብረተሰብ ልዑል ከም ዝኾነ ብምሕባር፣ ኣብዚ በጀት ዓመት ካብ ነባር ከተማ ወፃእ ኣስታት 40 ኪሎ ሜትሮ ዝሽፍን ሓዱሽ ተወሳኺ ህንፀት ኣስፋልት ከም ዝሳለጥ ኣብሪሆም። ኣብ ከተማ መቐለ ምስ ስራሕቲ ህንፀት ጽርግያ ተታሒዙ ምጭንናቕ ተሽከርከርቲ ከጋጥም ከም ዝኽእል ዝሓበሩ ኣይተ ኤልያስ፣ ክሳብ ምትዕርራይ ዝግበር ሕብረተሰብ ብትዕግስቲ ክጽበን ሓጋዛይ ክኸውንን ይግባእ ኢሎም። ካብቲ ዝህነጽ ዘሎ ኣስፋልት እቲ 11 ኪሎ ሜትሮ ዛጊድ ከም ዝተዛዘመ እውን ሓቢሮም። እቶም ዝስርሑ ዘለዉ ስራሕቲ መንገድታት ጸገም ማሕበረሰብ ኣብ ምቕራፍ ርኡይ ረብሓ ከም ዘለዎም ካብ ቤት ጽሕፈት ጉዳያት ኮሚኒኬሽን ግዝያዊ ምምሕዳር ክልል ትግራይ ዝረኸብናዮ ሓበሬታ የረድእ። ሕብረት ኣፍሪካ ምስ ስምምዕ ሰላም ብምዝማድ ኣብ ኣፈጻጽማ ፍኖተ ካርታ ናይሮቢ ዝተመዝገቡ ተግባራት ንኢዱ ኣሎ። ኣቦ መንበር ኮሚሽን ሕብረት ኣፍሪካ ሙሳ ፋቂ መሓመድ፣ መንግስቲ ኢትዮጵያን ህወሓትን ንዘላቒ ሰላም ዝገብርዎ ስምምዕ ኣብዚ ዕለት ከም ዝኾነ ብምዝኻር መልእኽቲ ኣመሓላሊፎም። ክልቲኦም ኣካላት ንዝወሰድዎ ስጉምቲ ኣብ ትግራይ ድምፂ ተኹሲ ንከይስማዕ ንዝገበርዎ ሓበራዊ ስምምዕነት ንኢዶም። ቤት ምኽሪ ሰላምን ጸጥታን እቲ ሕብረት ንዘርኣዮ ግደን መዳርግቲ ኣካላት ኣፍሪካ ንስምምዕ ሰላም ዘበርከትዎ እጃምን ኣመስጊኖም። ሕብረት ኣፍሪካ ምስ ስምምዕ ሰላም ብምዝማድ ኣብ ኣፈጻጽማ ፍኖተ ካርታ ናይሮቢ ዝተመዝገቡ ተግባራት ከም ዝንእድ እውን ተዛሪቦም። ኣብ ትግራይ ዝተገብረ ርኽክብ ከበድትን ማእኸለዎትን ኣጽዋራት፣ ዝተገብረ ሕድሳት መሰረታዊ ግልጋሎት፣ ኣብያተ ትምህርትን ንግድን ምኽፋት፣ ምጥያሽ ግዝያዊ ክልላዊ ምምሕዳርን ጉጅለ ሽግግር ፍትሕን ካልኦት ተግባራትን ምፍጻሞም ገሊጾም። እዞም ወሰንቲ ተግባራት ኣብ ኢትዮጵያ ዘላቒ ሰላምን ድሕንነትን ንምምጻእ ክልቲኦም ኣካላት ቆራጽ ስጉምቲ ከም ዘርኣዩ ገሊጾም። እቶም ዝረኣዩ ዘለዉ እወንታዊ ተግባራት ተጠናኺሮም ንክቕጽሉን ዝተረፉ ጉዳያት ብመሰረት እቲ ስምምዕ ንክፍትሑን ድማ ኣብ ምሕጋዝ ሕብረት ኣፍሪካ ድልዊ ከም ዝኾነ ተዛሪቦም። ተመልከትና፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከምርሕ። ኣብ ክልል ኣምሓራ ዝርከቡ መብዛሕትኦም ከባብታት ናብ ሰላማዊ ምንቅስቓስ ምምላሶም ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ገሊጾም ኣለዉ። እቶም ሚኒስትር እዚ መምርሒ እዋን ህጹጽ ኣዋጅ ትማሊ ዝገበሮ ገምጋም ኣመልኪቶም ንመራኸብቲ ሓፋሽ መግለጺ ሂቦም። ደሃብ ያሲን ተወሳኺ ኣለዋ። ሓፈሻዊ መምርሒ ህጹጽ ግዘ ኣዋጅ ኣብ ክሊ ጉዳይ ጸጥታ ክልል ኣምሓራ ኣድሂቡ ገምጋም ከም ዝገበረ ሚኒስተር ግልጋሎት ኮሚኒኬሽን መንግስቲ ኣፍሊጡ። ሚኒስተር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ኣብ ዝሃበዎ መግለጺ፣ ኣብቲ ገምጋም ብሓፈሻ ዝተለዓሉ ሓሳብ ኣብ ክልል ኣምሓራ ዝተፈጠረ ጎንጺ ኣብዚ ሕዚ እዋን ናብ ሰላማዊ ኩነታት ይምለስ ምህላው ኣብሪሆም። ቅድም ክብል ኣብ መንጎ ሓይሊ ጸጥታን ኣመራርሓን ክፍተት ተፈጢሩ ዝነበረ ምዃኑ ዝገለጹ እቶም ሚኒስትር፣ ብሰራዊት ምክልኻል ሓይልን ሓይሊ ጸጥታ እቲ ክልልን ብዝተወሰደ ስጉምቲ እቲ ክልል ናብ ሰላማዊ ኩነታት ምምላስ ከም ዝተኻኣለ ኣብሪሆም። አብዛኛው የክልሉ አካባቢዎች ወደ ሰላማዊ ሁኔታ ተመልሷል። መብዛሕትኦም ከባብታት እቲ ክልል ናብ ሰላማዊ ኩነታት ተመሊሶም እዮም። ህዝቢ ንሰላም ዘለዎ ድሌትን ምስ ሓይልታት ጸጥታ ዘለዎ ርክብን ወሲኹ እዩ። ህዝቢ ንሓይልታት ጸጥታ ዝህቦ ድጋፍ እውን ብዘሕብን መልክዑ ወሲኹ እዩ። ቅድም ክብል ብዝተዛብዐ መረዳእታታት ዝተለዓለ ሰራዊት ምክልኻል ኣይምጸልና ዝብሉ ዝነበሩ ከባብታት ሎሚ ሰራዊት ምክልኻል ይምጸልና፣ ካብ ከባቢና እውን ኣይውጻእ ዝብል ኣተሓሳስባ ኣሎ። ብተወሳኺ ኣብ ዋና ዋና ከባብታት፣ ኣብ ወረዳታት፣ ዞባታትን ከተማታትን ዝተረጋግአን ሕቶ ህዝቢ ዝምልስን ኣመራርሓ ከም ዝተወደበ ገሊጾም። ክልሉ ከክልል ተሻጋሪ እቲ ክልል ብዘለዎም ብቑዓት ኣመራርሓታት ካብ ታሕቲ ክሳብ ላዕሊ ብሓድሽ መልክዕ ተወዲቦም እዮም። እዞም ሰናይ ኩነታት ኣብቲ ክልል ዝሐሸ ምልዕዓል፣ ጥንኩር ኣተሓሳስባን ሓድነትን ንክፍጠር፣ እቲ ክልል ናብ ዝሐሸ ሰላምን ምርግጋእን ንክምለስ ምቹው ኩነታት ፈጢሩ እዩ ኢልካ ንምዝራብ ይከኣል እዩ። ብሓፈሻ ኣብቲ ክልል ዘሎ ኩነታት ሰላማዊ ምንቅስቓስ ከም ዝኾነን፣ ቅድም ክብል ኣስታት 3000 ዝኾኑ ዜጋታት ኣብ ትሕቲ ቁጽጽር ውዒሎም ምንባሮምን፣ መብዛሕትኦም ግና ኣብዚ ሕዚ እዋን ካብ ቁጽጽር ነጻ እንዳኾኑ ምዃኖም ገሊጾም። ኣብ ክልል ትግራይ ዝርግሐ HIV ኤድስ ኣብ ብርኪ ለበዳ ከም ዝርከብ ቢሮ ጥዕና እታ ክልል ኣፍሊጡ። እቲ ቢሮ ኣብ ምልዋጥ ኣተሓሳስባ ዝጠመተ ስራሕ እናካየደ ከም ዝርከብን ዝተፈላለዩ መድረኻት መዕተሪ ግንዛበ ከም ዘካየደን ገሊጹ ኣሎ። ምክልኻልን ምቁጽጻርን HIV ተበግሶን ስራሕን ዝተፈላለዩ ክፋላት ሕብረተሰብን ትካላትን ከም ዘድሊ እውን እቲ ቢሮ ኣገንዚቡ እዩ። በሪሁ ብርሃነ ተወሳኺ ኣለዎ። ኣብ ቢሮ ጥዕና ክልል ትግራይ ወናኒ ኣውራ ከይዲ ስራሕ ምክልኻልን ምቁጽጻርን HIV ኤድስ ኣይተ ፍስሃ ብርሃነ ህልው ኩነታት ዝርግሐ HIV ኤድስ ኣመልኪቶም ምስ ኢቲቪ ትግርኛ ጻንሒት ገይሮም ኣለዉ። ኣብ ክልል ትግራይ ቅድሚ ክልተ ዓሰርተ ዓመታት ብምኽንያት እቲ ቫይረስ ህይወት ብዙሓት ከም ዝጠፍአን ብዝተኻየደ ምርብራብ ድማ ትርጉም ብዘለዎ ዓቐን ምቁጽጻር ከም ዝተኻእለን ኣይተ ፍስሃ የዘኻኽሩ። ኣብ ትግራይ ናይ HIV ጉዳይ ብፍላይ ቅድሚ 20 ዓመት ድሕሪ ናይ HIV ለበዳ ኣብ ዝነበረሉ ሰዓት ብርክት ዝበለ ሰብ ዝሓመሉ ዝሞተሉ ግዜ ነይሩ እዩ። ድሓር መንግስቲ ብዝወሰዶ፣ መንግስትን ዝተፈላለዩ መዳርግቲ ኣካላት ብዝወሰድዎ ሰፋሕቲ ስራሕቲ ብዝሰርሕዎ ስራሕ HIV እንዳቐነሰ መፅዩ። እቲ ለበዳ ካብ ዝነበሮ መጀመርያ 12 ነጥቢ ገለ ፐርሰንት ናብ 1.43 ዝወረደሉ ኩነታት ነይሩ እዩ ማለት እዩ። ይኹን እምበር ኣብዚ ሕዚ እዋን ዝርግሐ እቲ ሕማም ኣብ ብርኪ ለበዳ ከም ዝበጽሐ ዝተረኸበ ውጽኢት ምርመራ ከም ዘመላኽት እዮም ዘረድኡ። ካብተን ምርመራ ዝጀመራ ጥዕና ትካላት እኳ ዝተኣከበ መረዳእታታት ዘመላኽተና እቲ ናይ HIV ዝርግሐ ወሰክ ከም ዘለዎ እዩ ዘመላኽት ማለት እዩ። ዋላ እቲ ዝምርመር ውሑድ ይኹን ግን እቲ ዝርጋሕኡ ብጣዕሚ ሰፊሕ እዩ ዘመላኽት ማለት እዩ። ብፍላይ ሕዚ ኣብ ሓምለ ውሽጢ ካብ 37 ጥዕና ትካላት ዝተኣከበ መረዳእታ ዝሪኦ እቲ ናይ መጠን ሕማም ዘለዎም ወይንም ይልድ ንብሎ ንሕና ማለት እዩ፣ እቲ ፖዘቲቪቲ ሬት ዘርእየና ዘሎ ካብ 1.8 ክሳብ 10.5 እዩ ዘመላኽት ማለት እዩ። ብጣዕሚ ሰፊሕ እዩ ትንትኑ ማለት እዩ። ካብኡ ንላዕሊ ተሰሪሕናስ ብዙሕ ክንረክብ ከም ዝኽእል እዩ ኣመላኺትና ዘለና። ብድምር ኣብ ትግራይ HIV ለበዳ ዝኾነሉ ኩነታት እዩ ዘሎ ሕዚ። ኣይተ ፍስሃ ከም ዝብልዎ፣ ብፍላይ ቅድሚ ምኽታም ውዕል ሰላም ፕሪቶርያ ኣብ ዝነበሩ ክልተ ዓመታት ዝነበረ ሕፅረት ቀረብ መከላኸሊ ሓደ መበገሲ እቲ ዝርግሐ እዩ። ቅድሚ እቲ ሰላም ስምምዕነት ኣዝዩ ዝበሃል መከላኸሊ እውን ዘይረክብ ሰብ እዩ ነይርና ማለት እዩ። ኣብ ማእኸል መድሓኒት ሕፅረት ኣጋጢሙ መድሓኒት ዝጥቀሙ ዝነበሩ ሰባት እውን ዝጠፍኡሉ፣ ናበይ ከም ዝኸዱ እውን ዘይንፈልጠሉ ኩነታት፣ ገሊኦም ዝሞትሉ። ስለዚ ድምር ኣቢልና ክንሪኦ ተለና ሰፊሕ ተቓላዕነት ነይሩ እዩ። ድሕሪ እቲ ስምምዕ ሰላም ንምክልኻልን ምቁፅፃርን HIV ኤድስ ዝውዕል ዝተወሰነ ገንዘባውን ንዋታውን ቀረብ ከም ዝተረኸበ እቶም ወናኒ ከይዲ ስራሕ ገሊፆም እዮም። ኣብዚ ሕዚ እዋን ድማ ግንዛበ መዕተሪ መድረኻት እናሳለጡን ኣብ ምልዋጥ ኣረኣእያ እናሰርሑን ከም ዝርከቡ ኣልዒሎም ኣለዉ። ናይ ኣተሓሳስባ ለውጢ ከምፅእ ኣስተምህሮታት ክንህብ ኣለና። ናይ ኣድቮኬሲ ወርክሾፕታት ክነካይድ ኣለና ኢልና ኢና እናሰራሕና ዘለና እና ኣብቲ ቀዳማይ ምክልኻል ክንሰርሕ ኣለና። ሰብ ቅድሚ ምሕማሙ ዓርሱ ፈሊጡ ክከላኸል። HIV ተዘይከድካዮ ኣይመፀካን ባዕሉ። ስለዚ ክጥንቀቕ ስለ ዝግባእ፣ እቲ ማሕበረሰብና ክጥንቀቕ ስለ ዝግባእ፣ ብፍላይ እቲ መንእሰይ ወለዶ ድማ ምስ ቅድሚ 20 ዓመት ዝነበረ ኩነታት HIV ኣይፈልጦን እቲ ሳዕቤኑና። ናይ ፍልጠት ክፍተት ኣሎ። ነዚ ክንምልእ ተኮይንና ኣብ ፍልጠት፣ ኣብ ምምሃር ምስትምሃር፣ ኣብ ምክልኻል ክንሰርሕ ኣለና ኢልና ብክልል ብርኪ ምስ ጠቕላላ ኣመራርሓ፣ ግዜያዊ ፕሬዚዳንት ብዘለዎ መድረኽ ኣካይድና ኣለና። ንከባቢ 900፣ ናብ 900 ክሳብ 1000 ዝኾኑ ኣመራርሓ ዘበሉ ማለት እዩ። ኣብ ምክልኻልን ምቁፅፃርን ዝርግሐ እቲ ቫይረስ ዝተዋደደ ጥሙር ተበግሶን ፃዕርን ኩሉ ክፋል ሕብረተሰብን ትካላትን ከም ዝሓትት ኣገንዚቦም ኣለዉ። HIV ሰብ እዩ ዝቐትል። ኩሉ ሰብ ዘለዎ ትካል ድማ ኣብ HIV ምክልኻል ክሰርሕ ክኽእል ኣለዎ ማለት እዩ። ምእንታን ሰቡ ከይሞቶ ማለት እዩ። ስለዚ ዝኾነ ትንኣስ ትዕበ ሰብ ዘመሓድር ትካል ኣብ HIV ምክልኻል ክሰርሕ ኣለዎ ዝብል መልእኽቲ ኣለኒ። ብፍላይ ድማ በብደረጅኡ ዘሎ ኣመራርሓ ሕብረተሰቡ ከንቅሕ፣ ኣብ ምክልኻል HIV ዘድልዩ ነገራት ክድግፍ፣ ካሊእ መራሕቲ ሃይማኖት እውን በብምእመኖም ከምህሩ ክኽእሉ ኣለዎም ማለት እዩ። መራኸብቲ ሓፋሽ እውን ኣብ ክልል ትግራይ ኣጋጢሙ ዘሎ ሓደጋ HIV ኤድስ ሕብረተሰብ ብግቡእ ንክግንዘቦ ብፅሒተን ክፍፅማ ፀዊዖም ኣለዉ እቶም ወናኒ ኣውራ ከይዲ ስራሕ ምክልኻል እቲ ቫይረስ። ኣብ መንጎ ህዝብታት ኮንሶን ሰገንን ኣጋጢሙ ዝነበረ ጎንፂ ብምቕራፍ ሓረስቶት ስራሕቲ ሕርሻ ምስላጥ ጀሚሮም ይርከቡ። ን4 ዓመታት ብዝነበረ ጎንፂ እቶም ሓረስቶት መሬቶም ምሕራስ ብዘይምኽኣሎም ተፀበይቲ ረድኤት ኮይኖም ምፅንሖም እውን ዝዝከር እዩ። ንፀብጻብ ቶማስ ሃይሉ፣ ናዝሬት በሪሁ። ኣብ መንጎ ህዝብታት ኮንሶን ሰገንን ቅድሚ 4 ዓመታት ብሕቶ መሓውር ምኽንያት ኣጋጢሙ ዝነበረ ጎንፂ ስዒቡ ብዙሓት ዜጋታት ካብ መንበሪኦም ዝተመዛበሉ ነይሮም። ኣብቲ እዋን ከቢድ ሰብኣውን ንዋታውን ዕንወት ካብ ምግጣሙ ብተወሳኺ እዞም ብዝተፈላለዩ ዝራእቲ ዝተሸፈኑ ግራውቲ ዘይተሓረሱን ብጻህያይ ዝተሸፈኑን ነይሮም። ኣብዚ ሕዚ ሰዓት ግና እቲ ጸገም እናተፈትሐ ምምጽኡ ስዒቡ ሓረስቶት ናብ ናይ ቀደም ስራሕቲ ሕርሻኦም ተመሊሶም ይርከቡ። ቅድሚ ሕዚ ጎንፂ እንተጋጥም ህይወትና ንምትራፍ ናብ ካልእ ቦታ ከይድና ነይርና። ሕዚ ግና ድሕሪ ዓመታት ንእሽተይ ሰላም እንትርከብ ተመሊስና መጺና ሕርሻ እናሓረስና ኢና። ብጣዕሚ ሕጉሳት ኢና። ኣብ ኮንሶ ብፍላይ ጎንፂ ኣብ ዝነበረሎም ከባቢታት ልዑል ድርቂ ኣጋጢሙ ነይሩ እዩ። እዚ ድማ ንጻዕራም ህዝቢ ኮንሶ ተጸባይ ረድኤት ንክኸውን ምኽንያት ኮይንዎ ነይሩ እዩ። እዚ ኣካባቢ መጀመርያ በጣም ከዚህ እዚ ኣካባቢ እኛ ጋር ያሉት ቀጠናዎች ኣብዚ ከባቢ ፈለማ ኣብቲ ማዕዶ ምስ ዘለዉ ከባብታት ጸላእቲ ኢና ነይርና። ከም ጸላእቲ ኢና ንረኣአ ነይርና። ናብቲ ትሪኦ ዘለኻ ከባቢ ምኻድ ኣይከኣልን ነይሩ። ሕዚ ግን ሰላም ኮይኑ ከም ድሌትና ሕርሻና ንሓርስ ኣለና። ሰላምታ እውን ንለዋወጥ ኢና። እግዚኣብሔር ይመስገን። አካባቢው ለም አካባቢ ነው ግን እዚ ከባቢ ከም እትርእይዎ ልሙዕ ከባቢ እዩ። ኮይኑ ግን ምስ ኩነታት ጸጥታ ተተሓሒዙ 3 4 ዓመት ሙሉእ ብኣግባቡ ስለ ዘይተሓረሰ ምህርቱ ነኪዩ ኣብ ሓደጋ ወዲቑ ነይሩ። ካብቲ ዘሎ ህዝቢ ከባቢ 34,500 ዝኸውን ካብ መንግስቲ ተጸባይ ረድኤት ኮይኑ ዝተረፈሉ ኩነታት ኣሎ። ኣብ ኮንሶ ኣብ ዘበነ ምህርቲ ሕርሻ ሎም ዘበን ልዕሊ 111,000 ሄክታር መሬት ብዝተፈላለዩ ዝራእቲ ተሸፊኑ እዩ። ብምኽንያት ስጋት ጸጥታ ዝተመዛበሉ እውን ናብ መረበቶም ተመሊሶም ካብ ተጸባይ ረድኤት ናብ መፍራይነት ብምስጋር ኣብዚ ሕዚ እዋን ዓብዪ ተስፋ ረኺቦም እዮም። ከተማ ኣዲስ ኣበባ ምስ ከተማ ደቡብ ኮርያ ዝኾነት ቹንቺዮን ርክብ ህዝቢ ንህዝቢ ንምክያድ ምድላው ይግበር ምህላው ከንቲባ ኣዳነች ኣበቤ ገሊፀን። ልውውጥ ባህሊ ክልቲአን ከተማታት ኣብ ወዳጅነት ኣደባባይ ተሳሊጡ። ንጸብጻብ ጥላሁን ካሳም ኣባዲ ደመቀ። ልውውጥ ባህሊ ከተማ ኣዲስ ኣበባን ደቡብ ኮርያ ከተማ ቹንቻንን ኣብ ኣደባባይ ወዳጅነት ተሳሊጡ። እቲ ስነ ስርዓት ብከንቲባ ከተማ ቹንቻን ዮክ ዳንክ ዝተመርሐ ልኡኽ፣ ከንቲባ ጣልያን በርጋሞንን ጉጅለኦምን ሓዊሱ ካልኦት ኣካላት ተረኺቦም። ኣዲስ ኣበባ ምስ ከተማ ቹንቻን ዝጀመርናዮ ክልቲኣዊ ርክብ ኣጠናኺርና ክንቕጽለሉ ኢና ክብላ ከንቲባ ኣዳነች ኣበበ ገሊጸን። በእኛም በኩል ወጣት የባህል ጉጅለ ባህሊ ቴኳንዶ ሓዊሱ ብኻልኦት ዘፈራት ትምህርቲ ዝሓዘ ጉጅለ ናብ ኮርያ ቹንቹ ብምኻድ ልምዲ ንኽረኽቡን ርክብ ህዝቢ ንህዝቢ ንኽጠናኸሩን ክንልእኾም ኢና። ርክብ ክልቲኤን ድማ ብዝበለጸ ኸነጠናኽር ኢና። ቹንቻን ሓዊሱ ካብ ካልኦት ከባብታት ንዝመጹ ኢንቨስተራት ምምሕዳር ከተማ ኣዲስ ኣበባ ኣድላይ ዘበለ ሓገዝ ከም ዝገብር እተን ከንቲባ ወሲኸን ኣረድየን። ግንኙነታችን በዚህ ብቻ የሚያበቃ ሳይሆን ርክብና ኣብዚ ጥራሕ ዘብቅዕ እንተይኮነስ ብልምዓትን ብኻልኦት ምትሕብባራትን ብምትእስሳር ምስ ደቡብ ኮርያ ቹንቹን ምስ ጣልያንን ብዝበለጸ ክንሰርሕ ኢና። ኣብ ኣዲስ ኣበባ ኢንቨስት ንምግባር ዝመጹ ኣካላት ተቐቢልና ብዝግባእ ኸነተኣናግድ ኢና። ብኢንዱስትሪ፣ ማኑፋክቸሪንግ፣ ትምህርቲ፣ ቴክኖሎጂ ኢንቨስት ዝገብሩ ዝምረጽ እዩ። ከንቲባ ቹንቻን ያክ ዶንክ ኣብቲ ስነ ስርዓት ብምርካቦም ሕጉስ ምዃኖም ብምግላጽ፣ እቲ ርክብ ብዝበለጸ ተጠናኺሩ ዝቕጽል እዩ ኢሎም። 이분들의 희생이 있었기 때문에 ንሕና ኮርያውያን መስዋእትነት ወፈርቲ ኮርያውያን ኣይንርስዖን። ብወፈርቲ ኮርያ መስዋእትነት ሎሚ እንርከቦ ዕብየት በጺሕና ኢና። ካብ ተጸበይቲ ረድኤት ለገስቲ ረድኤት ተሰጋጊርና ኢና። ከንቲባ ከተማ ቹንቻን ኣብቲ ስነ ስርዓት ንዘመቲ ኮርያ ኢትዮጵያውያን 3,000 ዶላር ሓገዝ ገንዘብ ኣበርኪቶም። ሕዚ ድማ ናብ ዜናታት ዕዳጋ ክሰግር። ኣኼባ ስትሪንግ ኮሚቴ ሚኒስትር ኢንዱስትሪ ኢትዮጵያ ተፍሪ ይሳለጠሎም። ኣብቲ መድረኽ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻእን ኣይተ ደመቀ መኮነን፣ ሚኒስትር ኢንዱስትሪ መላኩ ኣለበልን ሚኒስትር ፋይናንስ ኣሕመድ ሺዴን ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ተረኺቦም። ኣብ ጎስጓስ ኢትዮጵያ ተፍሪ ዝተሰርሑ ስራሕቲ ኣፈጻጽሞምን ቀጻሊ ትልምን ዝጠመተ ዘተ ይግበረሎም። ብቀዳማይ ሚኒስትር ኣብይ ኣሕመድ ብዕሊ ድሕሪ ምኽፋቱ ኣብ ዝተፈላለያ ክልላትን ምምሕዳራት ከተማን ብዝተጣየሹ ኮሚኒታት ስትሪንግ ዝተፈላለዩ ስራሕቲ ጎስጓስ ከም ዝተገብሩ ተሓቢሩ። ዝተማልአ ነፃ ወለድ ግልጋሎት ባንኪ ሲቢኢ ኑር ልዕሊ 6.4 ሚልዮን ዓማዊል ተጠቀምቲ ኮይኖም ክብል ባንኪ ንግዲ ኢትዮጵያ ኣፍሊጡ። እቲ ባንኪ ዝተማልአ ነፃ ወለድ ግልጋሎት ባንኪ ምሃብ ካብ ዝጅምር 10 ዓመት ዘቑፀረ እንትኸውን፣ ፍሉይ ሕጊ ሸሪዓ ዝተኸተሉ ስርዓት ፋይናንስ ዘርጊሑ ንብዙሓት ተጠቀምቲ ምግባሩ ተገሊጹ እዩ። እቲ ባንኪ ብግልጋሎት ሲቢኢ ኑር ልዕሊ 97 ቢልዮን ብር ኣብ 153 ጨንፈራት ነፃ ወለድ እናተንቀሳቐሰ ምዃኑ እውን ተገሊጹ ኣሎ። ብብርኪ ዓለም ለኸ ቅድሚ 70 ዓመት ዝጀመረ እቲ ነፃ ወለድ ግልጋሎት ባንኪ ብብርኪ ኢትዮጵያ እውን ደንብታትን መምርሕታትን ብሄራዊ ባንኪ ከምኡ እውን ስርዓት ፋይናንስ ተኸቲሉ 18.4 ሚልዮን ዓማዊል ተጠቀምቲ ምዃኖም መረዳእታታት የመላኽቱ። መሓመድ ዓልቃድር ከም ዝጸብጸቦም። ዜና ወጻኢ። እስራኤል ኣገባብ ክትገብር ዝቐረቡ ጻውዒታት ክትሰምዕ ኣለዋ ክትብል ኣውስትራልያ ኣተሓሳሲባ። ቅድሚ ሒደት ሰዓታት ሚኒስትር ጉዳያት ወጻኢ ኣውስትራልያ ፔኒ ዎንግ ገለ ካብቶም ካብ ቃዛ ናብ ራፋ ግብጺ ዝሰገሩ ዜጋታት ኣውስትራልያ ከም ዝርከብዎም ኣፍሊጠን። ሚኒስትር ፔኒ ዎንግ ኣብ ዝሃብኦ መግለጺ፣ ክልተ ኣባላት ስድራን ቀዋሚ ተቐመጥትን ዝርከብዎም 20 ኣውስትራልያውያን ናብ ግብጺ ከም ዝሰገሩ ገሊጸን። እዚ ቀዳማይ ጉጅለ ክወጽእ ብምኽኣሉ ሓጎሰን ዝገለጻ እተን ሚኒስትር፣ ንእስራኤል ኣብ ዘሕለፈኦ መልእኽቲ፣ ማሕበረሰብ ዓለም ቀጻሊ ሞት ንጹሃን ሰባት ኣይቕበልን እዩ። ስለዚ ፈተውቲ እስራኤል፣ እስራኤል ኣገባብ ክትገብር ኣለዋ። ህይወት ሲቪላት ፈተውቲ እስራኤል ክትሕሉ ንዘቕረብኦ ለበዋ እስራኤል ክትሰምዕ ወሳኒ እዩ እውን ኢለን። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ኣብ ክልል ኣምሓራ ዝርከቡ መብዛሕትኦም ከባብታት ናብ ሰላማዊ ምንቅስቓስ ምምላሶም ሚኒስትር ግልጋሎት ኮሚኒኬሽን መንግስቲ ዶክተር ለገሰ ቱሉ ገሊጾም። ኣብ ክልል ትግራይ ዝርግሐ HIV ኤድስ ኣብ ብርኪ ለበዳ ከም ዝርከብ ቢሮ ጥዕና እታ ክልል ኣፍሊጡ። ካብ ዜና ወጻኢ፣ እስራኤል ኣገባብ ክትገብር ዝቐረቡ ጻውዒታት ክትሰምዕ ኣለዋ ክትብል ኣውስትራልያ ኣተሓሳሲባ። እምበኣርከስ ተመልከትና፣ ነዚ ሰዓት ዝሓዝናዮም ዜናታት ኣብዚ ዛዚምና። ስለ ምክትታልኩም ነመስግን። ሰላም።